اسم الكريم منو؟ عبد القادر رمضان محمود. عبد القادر رمضان محمود. العمر كم يا عبد القادر؟ العمر من مواليد 72. 72. 48 سنة. 48 سنة. إيه. طيب، أي قبيلة تنتمي أنت؟ عصاورتة. العصاورتة. إيه. تمام. طيب، كم ليك في المعسكر يعني؟ هنا في المعسكر ولا في السودان عامة؟ في المعسكر ده ذاته يعني. في المعسكر ده من 2003. من 2003، يعني 17 سنة. 17. طيب، عندك أولاد، أطفال وكده؟ عندي. كم ولد عندك؟ عندي ستة. ستة ذكور وإناث يعني، مش كده؟ أربع إناث واثنين ذكور. ما شاء الله، تبارك الله. طيب، شغال شنو أنت هسه حاليا؟ حاليا أنا بس ما بتمارس أي شغل؟ الزراعة بديها بربع وخلاص. لكن سبب عدم الشغل شنو؟ عيان؟ أيوة، عيان يعني، ما تبذل جهد شوية. أيوة، عندك مشكلة في في عملية سمام. سمام عندك يعني. أيوة. طيب، تتلقى علاج وكده؟ أيوة. أيوة. طيب، كيف تشوف أنت الأحوال في المعسكر؟ يعني تقضي وقتك كيف في المعسكر؟ المعسكر ده الصباح نطلع السوق ونجي مرات نقرأ. أيوة، كده يعني. أيوة. طيب، لو في حالة إنه مثلا قدموا لك خدمات معينة في مجال الخياطة أو في مجال الزراعة، تقدر تستفيد مثلا؟ والله مجال الخياطة نستفيد، لكن ما بنعرف الخياطة. لكن في مجال الزراعة؟ الزراعة دي بس بديها بربع طوالي. يعني تقدر تستفيد بالزراعة؟ أي. عندك علاقة بالزراعة؟ زول منتج نديها يزرعها ويدينا حقنا. لا، أنت براك ممكن يعني كمان تزرع. أنا براي ما قاعد أمشي ده. إنه لكن لو توفرت لك تقدر تزرع؟ لا، لا. لو توفرت لك مثلا زراعة وكده؟ ما هو داير شغل، الخدمة داير. يعني مثلا زراعة مروية وكده. لا، مروية ما في. أيوة. مطرية. مطرية، أيوة. يعني ممكن تكون مروية بحفير يعني. يعني حفير مثلا تتعمل زراعة. أيوة. ممكن يدوك حتة يقول لك يا أخي أنت تشرف عليها دي. دي أظن ما صعبة يعني. ما صعبة، أيوة. دي ممكن، صح؟ أي. إذا توفرت لك ما عندك مشكلة يعني. أي، لكن وفرية ما في. لا، إن شاء الله يعني، إن شاء الله توفر. فشكرا لك عبد القادر، جزاك الله خير. ሓባይብና ተመሊስናኩም ኣለና። እሞ ኣበባ ኣብ መስመር ስለ ዘለኺ፣ እቲ ናይ እሙ ጉርጉር ነገር እስከ ንገርኒ ኢኺ። أنا حابة أتكلم فيه عن أم قرقور، هو ጉርጉር ንምንታይ ክንመርጽ? ንምንታይ ኣብ ካልእ ኣይመረጽክንን? እዚታት ዕሙቕ بالضبط. ኣቢልኪ ንገርኒ። السبب الفكرة أصلًا هي كانت لما سافرنا السودان هو عشان نشوف أحوال المعسكرات وإيش الحوجة ناس المعسكرات. والفكرة أنا ورجاء هو طبيعي جدًا، أنا وهي ممرضين، إن هن نهتم بمجال الصحة مثلًا. مشينا لما سافرنا كسلا، زرنا كم معسكر زي ما رجاء قالت، وزرنا مركز صحي. شفنا في تطور في وشرفة مثلًا، هو في أشياء يعني هم، أوكي، هم ما عندهم كل التطور الموجود في المراكز الصحية الكبيرة، بس هم نوعًا ما أحسن. بس أم قرقور كان من ضمن البرنامج. في نفس الوقت المسؤولين الموجودين في معسكر والشريفة، أو المسؤول هو بالأصح، في مسؤول اسمه الدكتور بدر الدين، هو المسؤول الموجود عن المعسكرات كله. هو نصحنا بأنه نحن عاوزين نساعد أم قرقور، لأن أم قرقور محتاجة. إحنا أوكي قلنا نشوف أم قرقور، لأنه هو تقريبًا السبب يمكن اللي بيخلي إنه هو نصحونا إحنا بأم قرقور. والشريفة من كسلا هي ما بعيدة، تقريبًا هي بعدها زي نص ساعة أو ساعة تقريبًا بالباص. فأغلب الأهالي أو أغلب الناس اللي عايشة هناك فهي بتجي لكسلا تشتغل أو بتاخد علاجها، الناس بتقدر تتعالج مثلًا، فهي حتى المساعدة بتجي لهم أكتر. بس أم قرقور نحن مشينا يعني، أي نعم، والشريفة هو أقدم معسكر، هو يمكن تقريبًا الناس عايشين فيه أكتر من 60 سنة. أم قرقور هو معسكر قديم برضو، بس هو ما زي والشريفة بالضبط. أول شيء هو معسكر أم قرقور بعيد عن كسلا تقريبًا ساعتين ونص، وده كمان يعني المفروض تكون في سيارة كويسة لو في، يعني ده بعده. وأقرب منطقة من القضارف تقريبًا زي ساعة ونص أو ساعتين تقريبًا نفس الشيء. الطريق لأم قرقور سيء جدًا جدًا. في أيام الخريف عندهم مشاكل في إنهم مثلًا يقدروا يطلعوا يخشوا من المعسكر. أنا حابة أتكلم عن نقطة في أم قرقور قبل ما أنا مثلًا أقول ليه نحن اخترنا أم قرقور. أم قرقور فيها مشكلة بتاعت مياه، الناس تعاني من المياه هناك. عندهم مياه شحيحة، عندهم آبار، وما هي فيها، عندهم كم بئر كده، وكل الآبار ما هي اللي بيقدروا يشربوا منها أو هي صالحة للشرب. بعدين لما سافرنا أم قرقور لقينا هو تقريبًا زي تقريبًا مستشفى كبير، هو فيه أقسام كثيرة، أقسام مختلفة، أقسام للتغذية، أقسام لقسم الجراحة، في ولادة، في قسم بتاعت الصيدلية، في أقسام كثيرة موجودة فيه. لحد ما وصلنا أم قرقور، أول حاجة لقينا أكثر قسم الناس موجودة فيه هو قسم التغذية. وده بيحكي عن شيء، بيحكي عن الناس مثلًا عندها مشكلة، إن الناس عندها مشكلة في إن الناس محتاجة الأكل، محتاجة لشيء تاكله، عشان كده عندهم مشكلة، عشان كده ده أكثر قسم بيزوروه الناس. حتى لما تكلمنا مع الناس الموجودين المسؤولين هناك ومع الأهالي الموجودين في أم قرقور، بيقولوا هم المشكلة عندهم مشكلة تغذية، بالذات الأطفال. حسين عثمان. حسين عثمان، مرحبا حسين. حسين عمرك كم حسين؟ عمرك كم؟ عمره 35. 35، كويس. حسين متزوج انت مش كده؟ هادي انت. متزوج، أيوة. انت قريب ممكن تتهاجي يعني. مش كده؟ هادي انت مش كده؟ أيوة. كم جنى بك؟ لا، لا، أيوة، بس ولد، ولد، ولد. أيوة، ما شاء الله تبارك الله. كويس، ما شاء الله تبارك. وهذا مش شغال لك حسين. هذا شغل لك قصيلة. طيب. حسين، هذا مثلًا انت شغل ናይ زراعة أو ናይ زراعة ري ልበሉ جاهز كن بنركب أو ናይ خياطة ሰኒ ምስልካቱ؟ كويس يعني. يعني استعداد بك يعني تشقي وكده. إن شاء الله. تعتمد على نفسك وكده يعني. طيب، كم ودي كتل معسكر؟ طولتها. كل يعني. كم يعني؟ 10 سنة، 15 سنة؟ 20 سنة تودى. 20 سنة تودى يعني. أيوة. أبو كلب الله. من سنة 2000 يعني. أيوة. أيوة. طيب، أنتم مجنس، أنتم جنسكم ميت قبيلتك؟ بلين. بلين. بلين، أيوة، ما شاء الله تبارك الله. طيب يا حسين، أنت شايف كيف الأوضاع في المعسكر ده هسي؟ مسلك يعني معسكر من الاتحاد إيه؟ وكوت ومسلك يعني ترى كميت يعني. قدام يعني من الاتحادية مثلًا المعسكر دي. لا، لا، لا. فرصنا شغل يعني مثلًا يعني. ولا تركب مسلك يعني حسين؟ إن شاء الله تركب. أيوة. تمام. وقدام لكن شغل ركبهم قبل شقة برضه، مش كده؟ أيوة، أيوة. شغل الأبين يعني. الأبين شغل. أيوة. وانت ده وقتك وقت قضيون سريع، انت معسكر يعني. كيف تقضي وقتك انت؟ تقضي وقتك كيف يعني؟ قدر كم قبل شقي؟ أيوة. وخدمتي لك كم كنت تتقسى يعني؟ تتقسى بس. لا، تمام، تمام، كويس، حسين. جزاك الله خير. الفكرة أصلًا إنه، أوكي، نحن ننشأ مركز صحي بحيث نحن عاوزين العاملين اللي بيكونوا شغالين في المركز الصحي يكونوا من ناس المعسكر، بحيث إن هم نرجع تاني للمبدأ الأول. نحن قلنا الفكرة بتاعتنا بتاعت المنظمة إن هو نقدر إن هم يقدروا يساعدوا نفسهم بنفسهم، ما يكونوا محتاجين لشخص. أيوة، نحن ما حنقدر نساعد اللاجئين كلهم الموجودين في المعسكر، ده حلم كبير إن شاء الله، ليش لا؟ بس مبدئيًا بشيء بسيط ممكن نقدر، ونحن عارفين إنه الإنسان لو قال يقدر يعمل الشيء، كل شيء بيبدأ بخطوة، ممكن يقدر يعمل، ممكن يطور، وممكن يصير مركز صحي، وممكن يكون هو حتى نحن بالنسبة للمشاريع الثانية شفناها، حابين لقدام بعدين نتكلم فيها، إنه حنطرحها، هو يكون مركز يقدر ينطلق من المشاريع الثانية. فده السبب اللي خلانا نحن نختار أم قرقور، ونختار نقول إنه أم قرقور هي منطقة فعلًا محتاجة مساعدة منها. ኦኬ፣ ናይ ብሓቂ ጽቡቕ ገሊጽክለይ። ሕጂ ናብ ረጃእ ክምለስ፣ እቶም ዓረብ ትሰምዑ ብጽቡቅ ክርድአኩም እዩ። ናባኺ ክምለስ ረጃእ ሓፍተይ፣ ናብታ እም ጉርጉር ትበሃል ቦታ እቶም ኣብኡ ዘለዉ በዓል ወዲ ሸሪፈ ዝኸፍኡ ካብኦም እንድሕር ኢልክንስ ካብ ወዲ ሸሪፈ ዝኸፍአስ? ያ። እስከ ግለጽለይ ኣብኡ ከሎ። እንታይ ማለት ንምንታይ ገይርና ብዓይንና ርኢናዮ እቲ ዝኸፍአ ዝገደደ ዝረኣናዮ እንታይ እዩ? ምስ ከድና ኣብቲ ሄልት ሰንተር ኣብኡ ኣቲና፣ ሓሙሽተ ሽዱሽተ ዩኒት ነይርዎ። እቲ መጀመርታ ዩኒት ናይ ብልዒ ዩኒት እዩ ነይሩ። መጀመርታ እቲኣ ሄልት ክሊኒክ ናይ ሱዳን ቀይሕ መስቀል UN እዮም ዝሕግዝዋ። እንታይ ማለት እዩ? ብዙሕ ገንዘብ የብላን ማለት እዩ። ሓደ። ካልኣይ፣ እቲኣ ናይ መጀመርታ ዩኒት እንታይ ነይራ? ናይ ብልዒ፣ ናይዚኦም ጥሜት ዘለዉ፣ ማልኒውትሪሽን ቆልዑት ዝኾኑ። ስለ ዘይብሎም ዝኣክል ገንዘብ፣ እንታይ ገይሮም? እንታይ ዝበሃል? ማል ገይሮም። ክንዲ ምንታይ ኪሎ ምስ በጻሕካ ኢኻ ሓገዝ ትወሃብ። ሶ፣ ጥሜት ሓሊፍዎም ሲ ያ። ብኪሎ ክመቓቕልዎም? ያ፣ ሶ እቲ ቆልዓ እንድሕር ክንድዚ ማለት፣ ሕጂ ኣይዝክሮን እየ ኣብ ቅድመይ፣ ግን እንድሕር፣ ንበል፣ 7 ኪሎ ኮይኑ፣ ወዲ 5 ኪሎ ተሎስ ንዑ የቐድምዎ። ያ፣ ብኸምኡታት ብሎ። ኣለዎም እንታይ ዝበሃል፣ ወዲ ዓመት ቆልዓ እንድሕር ኮይኑ፣ ሕጂ ዓመት፣ ኣነ ቆልዑት ስለ ዘለውኒ ዓመት ኣብዚ ዓዲ፣ ወዲ ዓመት ክኸውን ከሎ ቆልዓ ዳርጋ 10 ኪሎ ክኸውን ኣለዎ። ኣብኡ ደቂ ዓመት 5 ኪሎ ርኢና ኣለና። ብዓይንና ዝረኣናዮ። ደሓይ እታ ክሊኒክ ድማ ብዙሕ ሰብ ኣይረኣናን። ክሊኒክ ተባሂሉ ሲ ምሽ ሰብ ኣይነበረን ኣብኡ። ንምንታይ ከዓ ሓደ ነገር፣ ስዚ ክምለስ እየ ናብኡ። ደሓይ እታ ካልኣይቲ ዩኒት ነበረት ኣብኡ ናይ ምሕራስ እንዳ ምውላድ። እቲኣ ሩም፣ እቲ ናይ መሕረሲ ቦታ መጀመርታ ንእሽተይ እያ ነይራ። ደሓይ የብሉን እንታይ ዝበሃል፣ ናይ ንፋስ የብሉን። እቲኣ መስኮት ንእሽተይ፣ ኣብኡ ድሓርሳ ማለት እዩ። ሓንቲ ሰበይቲ እታ መሕረሲት ኣላ ኣብኡ መስኮት ንእሽተይ፣ ዋዒ ኣብኡ ግዜ ቁሪ ኢና ከይድና ንሕና። ሶ፣ ኦኬ፣ ካብዚ ዓዲ ከይደ ስለ ዝኾንኩ ውዒ ንኸውን ይኽእል እዩ። ግን ኣብቲ ዋዒ፣ ኣብቲ ሕርሲ፣ እቲ ጎማ፣ እቲ ዓራት፣ ንጸላኢ ከማን ኣይትምነየሉን እዚ። ዳሕራይ እቲ መሳርሒ፣ እቲ መቐስ፣ እቲ ስካፔል፣ እቲ ገለመለ ከዓኒ ምሒር ተሓጺቡ ብዙሕ ነገራት ሲ እንታይ ዝበሃል ኮይኑ፣ እዚ መልክዑ ክቕየር ጀሚሩ። ኣብ ከምዚ ድስቲ ንሓጽቦ። ያ። እዚ ማለት ንወዲ ሰብ ኢኻ ትሓርደሉ። That's unfair። ሓይታ ሳልሰይቲ ዩኒት እንታይ ነይራ? ናይ ቫክሲኔሽን። ካልእ ዩኒት ናይዚኦም ሶሻል ወርከርስ፣ ነዚኦም ቆልዑት ስድራ ዘይብሎም፣ ካብ ሓዳር ውጹእ ተወለዱ፣ ወይ ድማኒ፣ ወይ ኣደ ኣቦይ ዘይብሎም ማለት እዩ። ዘኻትም። ዘኻትም እያ። ንዓኣቶም ዝሕግዙ፣ ነዚኦም ኣረግቶት ስድራ ዘይብሎም፣ ሓንካሳት፣ ስዉኣት፣ ያ። ስንኩላት። ስንኩላት፣ ያ፣ ታንክ። ንዓኣቶም ዝሕግዙ። እሶም ከማን የብሎምን። እንታይ ኢኹም ትሕግዞም ኢልና ሓቲትናዮም። ክዳን ተረኺብና፣ ክህረሙ ተሪኢናዮም ኣይትህረሙ ንብሎም። So የብሎምን፣ ወላ ሓንቲ ሴኩሪቲ የብሎምን። ዳሕራይ ናይ ሓኪም፣ ናይ ዶክተር ቦታ ኣለዎም ከዓኒ፣ ዶክተር የብሎምን ዝመጽእ። ነርስ ተባህሉ ተማሃሮ እዮም ኣብኡ፣ እሳቶም ዶክተር ኣሲስታንት ዝበሃሉ። ስቕ ኢሎም። እሳቶም እዮም ድሕክሞም። ፈውሲ የለን፣ ፋርማሲ ኣለዎ ብኡ፣ ግን እቲኣ ክትርእይዎ ኢኹም ስእሊ ዳሕራይ ጥራሓ እያ። ከብድኻ በልዓካ ማለት፣ እዚ ኣብኡ ከሎ እንታይ ዝበሃል ተረጋጊጸ ንሕና እዚኣቶም ክንሕግዞም ደሊና ንሕና። ዳሕራይ ኢልና፣ ኦኬ፣ እንታይ እቲ ሕማም ቀንዲ ዘለዎም? እቲ ሕማም ናቶም እንታይ ዝበሃል እዩ? ናይ ጥኒና ሕማም ድኸይድ፣ ምሽ እንታይ ዝበሃል? እዚ በዓል ማላርያ፣ ዓሶ ማለት ምሽ? እዚ ብጥኒና ዝመጽእ ሕማም እዩ ምሽ? ብጣንጡ። ብጣንጡ፣ ያ። ጥኒና። ብጣንጡ ዝመጽእ ሕማም እዩ። ማለት ቺኩንጉንያ ሕማም ብጣንጡ ዝመጽእ እዩ። So እዚኦም ኩላቶም ሕማማት ብርቱዕ ሕማም ኣይኮነን። ግን ማላርያ እታ ዝበዝሐት ትቐትል ሕማም እያ። ካልእ እንታይ ሕማሞም ናቶም? ጥሜት እዩ። ኣብዚ ዘለናዮ ግዜ ሲ ማለት ንሕና ክንበልዕ ክንደይ ንስንዱ ኣለና ብልዒ። So ሰብ ጠምዩ ክመውት ከሎ ወይ ቆልዓ ጠምዩ ክመውት ከሎ፣ shame on us። ኣነ ከምኡ እየ ዝሪኦ፣ ማለት shame on us እንታይ ዝበሃል፣ ሰብ ካልእ ሰብ መውት ኣሎ። So እንታይ ክንገብር፣ ከመይ ጌርና ክንሕግዝ? So መጀመርታ ዝሓሰብናዮ ክሊኒክ ክንከፍተሎም ኢና ሓሲብና። ግን ኦኬ፣ እታ ክሊኒክ ሒዝናያ፣ ክሊኒክ ኣሎ እንድዩ ብኡ ኢልካ ትሓትኒ ትኽእል ኢኻ። ግን እታ ክሊኒክ ክትዕጸው እያ ይብሉ ኣለዉ። ጥርሑ እዩ። ጥርሑ እዩ ኸዓ። ደሓር እቲ ክሊኒክ ድማ ርሑቕ እዩ ካብቲ ረፊጂ ካምፕ። So ሓሚምካ ናብኡ ክትከይድ መኪና ዘይብልካ፣ ኣብ ግዜ ማይ ክወቅዕ ከሎ ጭቃ እዩ። ኣይትኽእልን ኢኻ ክትመጽእ። So እቲ ሓሳባትና እንታይ፣ ኣብቲ ማእከል ረፊጂ ካምፕ ኣብኡ ክንከፍት ክሊኒክ። ሲምፕል። ሓንቲ መደቀሲ ናይ ሓኪም፣ ሓንቲ መደቀሲ ናይ ነርስ ድሕልዎ፣ ሓንቲ መደቀሲ ናይ ሕሙማት፣ ሓንቲ እንታይ ዝበሃል ናይ ደም ምርመራ መግበሪ። ኣርባዕተ መደቀሲ ማለት እዩ፣ ኣርባዕተ ሩም። ኣቫንሴት ኣይትገብሮን ኢኻ። You don't need to make it advanced። ሕራይ ኢልና እንድሕር ሓደ ሓኪም ኣምፂና፣ ባዕልና ከፊልና ኣምፂና ኣብኡ ሓንሳብ ኣብ ሰሙን ክሕክሞም ይኽእል እዩ። ኩሉ ሰብ ብኣንቲቢዮቲክ ኣይኮንካን ትሕክሞ። ገሊኡ ሰብ ሕማሙ ብጥሜት ጥራሕ ክኸውን ይኽእል እዩ። ገሊኡ ሰብ ሕማሙ ብኣንቲቢዮቲካ ደድልዮ እዩ። ገሊኡ ሰብ ሕማሙ ከዓ ካልእ እያ። So ንዓቶም ዝሕግዞም ሰባት ሓሲብና ዳሕራይ እንታይ ኣለኩም? ምሁራት ኣለኩም? ብዙሓት ኣለዉ ተማሃሩ ኣብኡ ዝቕመጡ ዘለዉ ክንደይ ዓመታት። ተማሃሩ እንታይ ማለት እዩ? ፈርስት ኤይድ ተማሃሩ፣ ነርስ ዝወድኡ፣ በስ ክወፁ ዘይከኣሉ ካብቲ ቦታ። ሓይ ንሕና እንታይ ሓሳባትና እንታይ ንኣምን መሲልካ? ሰበይቲ እንድሕር ካብ ድኽነት ኣውፂኻያ ንሙሉእ ስድራኣ ክተውፅኦ ትኽእል እያ። ሰበይቲ ነዲኣ ነቦኣን ክትሕግዞም ትኽእል እያ፣ ንደቃ ክትሕግዞም ትኽእል እያ፣ እንዳ ሓሙኣ ክትሕግዞም ትኽእል እያ። So ኢልና ሓሲብና፣ ኦኬ፣ ንንስቲ ስራሕ ደይ ንረኽበለን። So እቲአን ካብቲኦም ኣብቲ ሕክምና ዝሰርሑ ኣንስቲ ተይደኩና እያ። ቅድሚ ናብቲ ስራሕ ምኻድና ሲ፣ ማሲ እዚ ክተዕልልኒ ዝጸናሕክስ ከቢድ እዩ፣ ምሽ? ኣብዚ ኾንካ ንኣብነት ሰብ ዝኮፍ ኢለ ኣነ ኣብ ኤርትራ ዘሎ ሰብ ቁሪ ከምዚ ተልካያስ ፊል ክገብሮ ይክእል። ሓቀይ? ብኸምኡ ከዓ እቲ ሰብ ናይ ምሕጋዝ ባህሪ እዩ። ወዲ ሰብ ተፈጥሮ ከምኡ እዩ። ነቲ ዝረኸቦ ኣብ መንገዱ ዘሎ ንዕኡ እንዳከደ እዩ ዝኸይድ። ሕጂ ናይ መግቢ ክትዛረቢ ጸኒሕክሲ ኣብዚ ዓዲ ሰብ ገዝኡ ፍሪጅ ቀይቢጥ ኣቐሚጡ ሬስቶራንት ከይድ፣ ኣብ ሬስቶራንት ዝጓሓፍ ጫ ኣብ ዓጽምታት ሽዑ ሰለ ትኸፍል መዓት እዩ ዘጥፍእ። ኣብዚ ከዓ ብኪሎ ክትነግርኒ ጸኒሕኪ። ብኪሎ እንድሕር ናይ 7 ኮይኑስ ንዑ ሓዲጎምስ ናይ 5። እስከ ክልቲኤኽን ኣብኡ ከለኽን፣ ንክልቲኤኽን እያ እዚኣ። እቲ ካብዚ ከይድክን፣ ካብ ኖርወይ ከይድክን፣ ኣርባዕተ ቆልዑት ኣለውኺ ማሻኣላህ። ሓሪስኪ ኢኺ ብዛ ዓዲ ኣተሓራርስኡ ርኢኽዮ ኢኺ። ኣብኡ ዘለዋ ክሓርሳ ክትርኢ፣ ኣብኡ ዘለዉ ክጠምዩ ቆልዑት ደቅኺ ከመይ ትገብርዮም? ኣበባ ኣብዛ ዓዲ ከመይ ሰብ ትርእዮ? እንታይ ከም ሰብ ተሰሚዕክን? ከም ኣደ ንዓይ እንታይ ዝበሃል ማለት፣ ደቅኻ ጠምዮም ክትሪኦም ከለኻ፣ ያ፣ የሕምም እዩ። እንታይ ዝበሃል ማለት፣ ኣነ ደቀይ ይመፁ ከለዉ ጠሚና ብሉኒ። ኣነ እንታይ ደሊኹም? I don't know። ኣይፈለጥኩን እንታይ ደልየ፣ በስ ጠምየ ኣለኹ። ኣደይ ኩሉ ኣለዎ። ኩሉ ኣለዎማ። ኣደይ ክኸዳ ከለኹ እንታይ ደልዩ ዞም ደቀይ ትብለና፣ ምሽ ብልዒ ቀሪባትና ትጸንሕ። ብልዒ ደልዩ ዶ? ከም ኣደ ድማ ናቹራል እንታይ ዝበሃል ንሕና ክነብልዕ ኢና ንደሊ። ኣደ ንደቃ ተብልዖም ክትዕብዮም እያ ትደሊ። So እንድሕር ዘይብልካ፣ ጸባ እንድሕር ዘይብላ ከጥብቦም ጠምያ እንድሕር ኮይና፣ እንታይ ከመይ ይስምዓ ማለት እዩ? ኣነ እንድሕር ጸባ ዘይብለይ ጸባተይ ዝበሃል ሓገዝ ክምጽእ እኽእል እየ። ንሳ ግን የብላን። ደቃ ጠምዮም ክትሪኦም ከላ እንታይ ክትቦም እያ? ማይ ሽኮር በጽቢጻ ክትቦም እያ። ተረኺባቶ ንሱ። እቲ ማይ ጽሩይ ኣይኮነን። እተን ዘለዋ ብልዒ ክትቦም እያ ንዖም። እሳ ጠምያ ትውዕል ማለት እዩ። ናይ ብሓቂ ዘሕዝን እዩ። እንታይ ዝበሃል ሰብ ኣሎ ከምዚ ትብል፣ ያ ኣሎ። ድሓይ ከይበሃሉ ጥሜት ከዓ ብናይ UN ጥሜት ከይበሃሉ ከዓኒ ብዙሓት ሰባት ይሞቱ የለውን ብጥሜት። ስለ ከምኡ ሃንገር ኣይበሃልን እዩ። ይሳቐዩ። ያ፣ እቲ ደፊኒሽን ኣይኣትዉን እዮም ኣብቲ ደፊኒሽን። ሕጂ እንታይ ኮይኖም ኣለዉ? ኣብ መንጎ ክልተ ተቐርቂሮም ኣለዉ። ኣይ ጥሙያት ኣይኮኑን ተባሂሎም ካልእ ህዝብታት ከይሕግዞም፣ ወይ ድማ ሃፍታማት ኮይኖም ከዓ ጽቡቕ ከይነብሩ። ኣብ ሃፍቲ ከማን ኣይኮናን ዘለና። ማለት ሲ ኣብታ ሃፍቲ ቁሩብተይ ነብሶም፣ ያ፣ ነብሶም እንጀራ ማለት እያ፣ እንጀራ ክጸግቡ እያ። ሶ እቶም ሰብኡት ናበይ ይኸዱ መሲልካ? ኣብቲ ዝቐረበ ከተማ እዮም ዝኸዱ ስራሕ ክረኽቡ። ሶ ንሳቶም እንድሕር ገንዘብ ሒዞም ዘይመፁ ኣብ መዓልቲ ሓንሳብ በልዑ። እቲ ግዜ ዝሓርሱሉ ግዜ ከዓ ክልተ ሰለስተ ግዜ ክበልዑ ይኽእሉ። ሶ ሓንቲ እንታይ ዝበሃል ረኺብና፣ መሬት ናይ ሱዳን ዝዝራእ እያ። ናይ መሬት ሱዳን ምብጻሕና፣ ኣበባ እታ ሕቶ ዝሓተትክዋ ሲ ሰሚዕኽኒ ኢኺ ምሽ? እወ፣ ሰሚዐካ እየ። ሰሚዕኽኒ ምሽ? እወ፣ እወ፣ ሰሚዐካ። እወ፣ እስከ ኣነሲ ክትነግረኒ ከላ ማለትሲ ክትኣምኖ ኣይትኽእልን ምሽ ሓቀይ? ብፍላይ ከዓ ኤርትራዊ ከምኡ ይነብር ኣሎ ኢልካ ማለትሲ ናትና ስቓይ ናይ ስደት፣ ባሕሪ ሞይቶም ተጨውዮም ምሽ ሓቀይ? ኩሊቶም ተወሲዱ ገለ ኢኻ እምበር ጠምዮም ገለ ብዙሕ ኣይትሰምዕን ኢኻ። ስለዚ ሲ ካብዚ ከይድኪ እሞ ፍሪጅ ዝመልኦ ዓዲ ክንደይ ድሌትካ ትበልዕ ተደሊኻ ትጉሕፍ። እንታይ ተሰሚዕኪ እዚ ኩሉ ክትዕልለኒ ዝጸንሐት ናይ መጀመርታ ምስ ከድኪ? مريم من؟ مريم عثمان. مريم عثمان. ما شاء الله. كم عمرك يا مريم؟ عمري 20. 20. 40. مشكلة يكون. 40، 20. تتناقشي تحدوني اللي كمان. أيوة. 40، ها؟ أيوة، لقبيلتكم من الأولى؟ بلين. بلين انت. أيوة. كم بقيتي بالمعسكر يعني؟ لا، كم سنة؟ يعني 20 سنة تقريبًا بين أبوك وبين. 22. أيوة. طيب، عائلة بك هديت انت؟ ها؟ هديت انت ولا كلية؟ هديت، هديت والله. كل أيوة. شهر. أكيد جنيتي وليك. لا، لا. هذا مش شقي لك، شغل بك هذا؟ شغل ولا دي. شقي لك. دقيقة حاج. طيب، هذا انت شغل ركب كم كبيك هوت يعني؟ أنا شغل من أمرت. يقلبني، يقلبني رح يأمر. تمام. سنم سلكيت يعني. أيوة. يعني مثلًا انت مهارات بك أو هوايات بك دي بحاجات معينة مثلًا يا أنس؟ يعني شغل ناي فلاحة، الزراعة، فلاحة النسوية ولا الذي هو الشيء بيك إني شغل أنس كين. قدام أورد خياطة تتعلم. أيوة. قدام أورد قال تمرين نتعلم. قدام أورد إسعافات أولية. اللي حاجات اللي بنتركب قلكي فرصة. أيوة. سنة مثل كيدو؟ أيوة، أيوة. طوال يعني. أيوة، ما عندك مشكلة دي. ما عندي مشكلة. أيوة، تمام، كويس. وهل انت تفتكري انه مثلًا أنس سنتكي ودي بعمرك لو كأني شغل من ركبة برضو يعني قبله يعني لحد يعني يرقية؟ مسلوم أنا؟ لا، لا، توم ذات أنس لبعدات يعني، طركي مثلًا. يمكن، أيوة. يعني يرفضوا، يلأبوني يعني. يرفضوا يمكن. يلأبوني، مش كده؟ يلأبوني. يلأبوني. أيوة. يعني شغل سنيت يعني، ورث يعتمد على نفسه. أيوة، يعتمد على نفسه. والليتات. هذا انت ميت ولا شغل تناسب؟ ولا خياطة ولا زراعة ولا تمريض ولا سوق سوق، ولا سوق سوق. والله كله ما كله سنم سلكيت. كله سنم سنيت، لا. لا، لا تركب كاين. لا تركب كاين بس لا. برافو عليك، والله برافو عليك. إيه. شكرًا لك والله، جزاك الله خير. هو يعني شيء محزن جدًا بالمناسبة. للأسف، الناس، أطفال، إنهم أطفال يموتوا، أو أطفال هم ما قادرين ياكلوا ويشربوا في الوجبة، بياكلوا في اليوم وجبة واحدة، وهي الوجبة اللي بتجيهم مساعدة من ناس الأمم المتحدة أو اللي بيدوهم لها في المستشفى، للطفل اللي بيكون أقل من عمر محدد وكيلو محدد. الطفل ما بياكل عشان يشبع. الناس هناك تاكل عشان تعيش. وغرف الولادة مثلًا، الصورة الموجودة، الأشياء اللي بيستعملوها لغرف الولادة للطفل اللي بيجي، أطفال كتار بيموتوا لأن هم ما عندهم أبسط الأشياء، هو الأكسجين، هو ما عندهم أكسجين عشان مثلًا الطفل لما يطلع من بطن أمه لو اتخنق، عشان مثلًا يسعفوه إسعافات أولية ما عندهم. فبيرسلوه بعربية بتاعت إسعاف، وهي عربية بتاعت إسعاف يعني هي حال عليها الدهر لأقرب منطقة. فلما مشينا هناك، هو الإحساس طبعًا هو كان محزن ومؤسف، بس نحن قلنا لازم نغير، ونحن مصدقين إنه ممكن نغير. والتغيير ما هو بس على شخص ولا شخصين، التغيير مسؤوليتنا كلنا نحن. ده مهم جدًا نحن نعرف، يعني لازم نسأل نفسنا كيف أقدر أغير الواقع ده، كيف أقدر نغير نحن، كيف نقدر نساعدهم. ብጣዕሚ የሕዝን እዩ። ምኽንያቱስ ክሓስብ እየ ጸኒሐ ኣብዚ ዓዲ ኣነ ክመጽእ ከለኹ ሲ ብጣዕሚ ቀጢን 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 እየ ነይረ። ሕጂ ቁሩብ ወሲኸ። ሰብ እንታይ እዩ ዝብለካ? ከይትበልዕ ድራር ኣቋርጽ፣ ተምሪ ብላዕ ገለ ብለካ፣ ጸባ የሉ ትሓድጎ ይጓሓፍ ገለ እሞ ከም ሰብ ማለት እዩ። ከም ሰብ ኣነ ፊተይ ኣለኺ ይርእየኪ ኣለኹ፣ ኣዒንትኺ ስምዒትኪ ይምለስ ኣሎ፣ ኣነ ተሰሚዕኒ ነብሰይ እውን ጸሊአዮ ማለት እዩ። ብፍላይ ዝኾነ ህዝቢ ዓለም ክጠሚ የብሉን ዝኾነ። ካብኡ ናብኡ ግን እቲ ናተይ ዜጋ ትብሎ ክልተ እግርኻ ጠጠው ኢልካ እንዳኸድካ ከለኻ እሱ ክጠሚ ከሎ ኣለኹ ክትብልሲ ከም ሰብ የሕፍረካ እዩ። ባዶ ምዃነይ ተሰሚዕኒ ሎማዓንቲ፣ ጥራይ ምዃነ ናይ ብልበይ ማለት እዩ። ናበይ ክንኣቱ ደልየ ይስልችወካ እዩ። ክስእሎ ጸኒሐ። ንምንታይ ተልክኒ ብስእሊ መጺኒ ኣብ 1977 ገለ ኣብ ኢትዮጵያ ናይ ትግራይ ህዝቢ ገለ ጥሜት ነይሩ። We Are the World ገለ ዝተደርፈሉ እሱ ስእሊ መጺኡ። ናይ ሕጂ ናይ ቀረባ ናይ የመናውያን ኣብ ዜና ትሪኦ ድቃስ ዝኸልእ እሞ ኤርትራውያን ክትሰምዕ እሞ ኣብዚ ደገ ዘሎ መዓት ዓቕሙ ኣሎ፣ ገንዘብ ኣሎ፣ ኣትሊስት ይነብር ኣሎ፣ ንክሕግዝ ይኽእል እዩ። ሕጂ ኣነ ኤርትራዊ ኢልካ ከምዚ እንዳነገርክኒ ስቕ ኢለ መንፈስ ሒዘ ቃጭል ቃጭል ልብል ከም ዘለኹ ተማሂረ። ግን ኤኒወይ ኣብቲ ዘምፀና ክንኣቱ ክንደይ እዮም ቁፅሮም ዝኾኑ ኣብኡ ዝነብሩ? ኣብ ኡምጉርጉር ዝቕመጡ ዘለዉ 13,000 እዮም ተፃሒፎም ተመዝጊቦም ዘለዉ። ግን ኤስቲሜት ይገብሩ 17,000 ኣለዉ። 17,000 ቁፅሪ ካብ ዓብዪ ክሳብ ንእሽተይ ህፃን ማለት እዩ። ሕጂ ናበይ ክኣቱ ደልየ? ኤኒወይ እቲ ሽግር የዕሊልካ ዝውዳእ ኣይኮነን። ከምቲ ንስኽን ዝረኣኽንኦ እቲ ሳእሊ እውን ምሳኽን ኣሎ፣ ቪድዮ እውን ኣለክን ክትህባኒ ኢኽን ክንእትዎ ኢና። طيب، ክንደይ عملتي كم في المعسكر هنا؟ والله كثير سوينا. عشان عملت؟ مع ناس عبد الدليل سوا. من 2003. أيوة. 17 سنة. أيوة. طيب، عندك عائلة مش كده؟ أيوة. متزوجة؟ عندك أولاد؟ كان زوجك توفى؟ هاي متوفي. زوجك متوفي. أيوة. طيب، أولادك عندك كم ولد يعني؟ ثلاثة بنات، ثلاثة أولاد. ثلاثة بنات، ثلاثة أولاد، ما شاء الله. طيب، تشتغلي هسه أنت أي شغل مثلًا؟ نشتغل والله لقينا هذه، لكن زرع بس ما نقدر. لا، لا، ሕጂ ትሰርሒ ولا ስራሕ? لا، لا، ስራሕ የለኹን والله. ሕጂ ስራሕ የለን። لكن لو لقيتي ما تأبي. ما نأبى. طيب، أنت تحبي تشتغلي في شنو؟ خياطة ولا زراعة ولا خياطة. ولا عطور ولا عطور ولا يعني عطور ዝበሃል كمان مثلًا؟ أيوة. برضه هي برضه ما كويسة، مش كده؟ أيوة، أيوة. والخياطة كانت لقى برضه؟ أيوة، برضه. ما تأبي يعني. ما نأبى. الزراعة مالها ما كويسة برضه. ما صعبة. دي تتعمل يعني بري خاص. يعني شغل بتاعها سهل وما صعب يعني زي ما أنت متخيلها يعني. طيب، عندك أي هواية يعني مثلًا؟ هواية يعني بيدك تعرفي حاجات مثلًا تعلمتي قبل كده يعني؟ ተማሂርኪ مثلًا؟ لا، لا والله. የለን، ما تعرفي. أيوة. ماشي. لكن لو لقيتي طريقة بتاع شغل ما عندك مانع يعني. أيوة والله ما عندنا مانع. أيوة، تتعلمي وتشتغلي وتنتجي عشان تعتمدي على نفسك يعني. تمام، شكرًا لك، شكرًا لك. መፍትሒኡ ከቢድ እዩ። ንስኽን ክልቲአኽን ኮንክን ኣይኮነን፣ ህዝቢ ዓለም እውን ተሳቲፉ ክፍታሕ ቀሊል ኣይኮነን። ንሓደ ዝሞተ ሕብረተሰብ ወላ ሓንቲ ዘይብሉ ካብ ዜሮ ተበጊሱ፣ ንሕና ክንመፅእ ከለና ኣብዚ ዓዲ ካብ ዜሮ ኢና መፂና፣ ግን እቲ ኢንትሮዳክሽን ኣሎ፣ ደሞዝ ኣለካ፣ ገዛ ኣለካ፣ ስቴፕ ባይ ስቴፕ ስራሕና ከምኡ እዩ። ከምኡ ንክትገብር እኳ እቲ ዓቕሚ ተደየለ፣ ግን ኣትሊስት ንግሆ ተሲኦም ሲ በሊዖም፣ ናይ ምሸት ከዓ በሊዖም፣ ታዲኦም ከዓ ንእሽተይ ጡብ ረኺባ ትህቦም እሞ ቅስን ኢሎም ሲ እንተዕለሉ ሲ እንታይ ኢኽን ክትሕግዝኦም፣ ብኸመይ ኢኽን ክትገብርኦ፣ ከመይ እቲ ፕላን ናትክን? ኣብቲ ቦታ እስካብ 30 ዓመት ዝነበሩ ሰባት ኣለዉ፣ ካብኡ ንላዕሊ። ኢንፍራስትራክቸር ገይሮም ኣለዉ። ዝኾነ ቦታ ሰብ ክነብር ከሎ ሓደ ዓይነት ኢንፍራስትራክቸር ይገብር እዩ። ናትና ፕላን እንታይ ዝበሃል ኣይኮነን፣ ንክንሕግዞም በብቁሩብ ዘይክንህቦም ብልዒ ከይኮነሲ እንታይ ዝበሃል ክንህቦም እቲ ኢንፍራስትራክቸር ነሐይሎ፣ ነብሶም ንክእሉ። ትምህርቲ ኣለቡ ኣሎ፣ ይሓርሱ እዮም ኣብ ግዜ ማይ ክወቅዕ ከሎ። ዳሕራይ እንታይ ዝበሃል ክልተን ሰለስተ ኣለዋ ዒላታት ድፍልፍላ ማለት ፕሮዳክቲቭ ዝኾና ኣለዋ። ዒላታት ድማ እንታይ ዝበሃል ከምዚ ንቁሩብተይ ግዜ ዳሕራይ ሞታ እየን፣ ይነቕፃ። በቲ ማይ ዘሎ ፕሮዳክቲቭ ጌርካ እንታይ ዝበሃል ክሓርሱ ክእሉ እንዲዮም ኣብቲ ንቁፅ ግዜ። እንታይ መሬት ናይ ሱዳን እንታይ ዝበሃል እዩ፣ ፅቡቅ ዓይነት እዩ፣ ክሕረስ ዝኽእል እዩ። እስካብ ሕጂ ሪሰርች ንገብር ኣለና። ኣብ ብራዚል ክልተ ሰለስተ ግዜ ብዓመት እዮም ዝዘርእዎ እቲ መሬቶም። ንሳቶም ማሽን ኣለዎም፣ ገንዘብ ኣለዎም፣ ክዘርእዎ ክእሉ እዮም። እዚ ናይ ሱዳን መሬት ከዓ ከምኡ ጌርካ ክትዘርኦ ትኽእል ኢኻ እንድሕር ኣለካ ኮይኑ ኣቕሓ እያ። እሱ እንታይ ሓሳባትና መጀመርታ ክሊኒክ ክንቦም ኣለና ማለት ሰብ ንጥዕንኡ ክርኢ ሓኪም ክመፅእ። ኣይሮኒክ ኢናፍ መብዛሕትኦም ሕማሞም እቶም ዓበይቲ ሽኮርያ እዩ። I don't know why ግን ሽኮርያ ብዙሕ ሕማም ኣለዎ። So ንዓቶም እቶም ዓበይቲ ንሕማም ክመፁ ድሕር ንኣሽቱ ሓሚሞም ኣለዎም ቦታ ዝኸድሉ። ታሕታ ክሊኒክ ድማ እንታይ ዝበሃል ክትከውን ኢና ደልና፣ ቦታ ናይ ኩሉ ናይቲ ካልእ ፕሮጀክት ኣለና። ክልተ ሰለስተ ፕሮጀክት ኣለና። ሓንቲ ክሊኒክ እያ፣ ሓንቲ ናይ ማሕረሻ ፕሮጀክት፣ ሓንቲ ድማ ናይ ምስፋይ ኢደ ጥበብ ነብሰን ክኽእላ። ያ። So እዚአን ኣንስቲ ድሕር ሓደ ክልተ ሰለስተ ኣንስቲ፣ ሓንቲ ናይ ደም መርመራ፣ ክልተ ናይ ከምዚ ናይ ነርስ ዝኾና ድሕራ ኣስሪሕናየን 50 ዶላር ኣብ ወርሒ። ክንደይ ማለት እያ? 50 ዶላር 400 ክሮና ኣብ ወርሒ እያ። ድሕሪ ሂብካየን ወርሓዊ ነብሳ ትኽእል እያ። ቪላ ክተስራሕ ኣይኮነትን፣ ግን ነብሳ ትኽእል እያ። እሳ እውን ቀረባ ስለ ዝኾነት ንዕኦም ክትሕግዞም ትኽእል እያ። ያ። So እቲ 400፣ እቲ 50 ክሮን፣ 50 ዶላር ኣብ ወርሒ ንዓኣ ትኸውን። ሰብኣያ እንድሕር ኣብ ካልእ ቦታ ከይዱ ሰሪሑ ነብሶም ንፋሚሊ ናቶም ክኽእሉ ይኽእሉ እዮም። ካልኣን ጽናሕ ያሲን ሓወይ። ከመይ ኣመጻጽኣኻ? ምናልባት ከምኡ የዕሊልናዮም ኣይንፈልጥን ኢና ነዞም ንዓና ዝርእዩና ኩሉ ሻዕ። ከምዚ እዩ ግን እቲ ክንሰርሖ ንሕና ንሰርሖ ማለት እዩ። እስከ ብኣፍካ ይስምዕዎ ሎማዓንቲ ከመይ ኢልካ ኢኻ መጺኻ? ምኽንያቱ ጽባሕ ክዝርጋሕ እዩ እዚ። ስለዚ ሎሚ ሰዓት ክንደይ ኣሎ? ከመይ ኢልካ ኢኻ መጺኻ? እዚታት እስከ ዕልለና ካብ መእተዊ እሞ ደሓር ሽዑ ክንዕልል ኢና። ከባቢ ሰዓት 2 ናይ ለይቲ ኣሎ ማለት እዩ እቲ ንገብሮ ዘለና እዚ ፕሮግራም። እዚ ኣብ ኩሉ ኣብ ስነ ጥበብ ዝሳተፍ ሰብ። እንታይ ዓይነት ተምሃራይ ኢኻ ነርካ? ኣብ ንእስነት ኣብ ገዛውትኹም እንታይ ኢኻ ነርካ? ኣብኡ ከለኻ ንእሽተይ። ኣብ ዘዘለኹሞ ሰላም ክትህሉ ምንዮተይ እዩ። ተስፋ ገብር ከኣ ኣብ ሓደ ኣጋጣሚ ንራኸብ። በቃ ኣስመራ ዩኒቨርሲቲ ከም ዝበልካዮ ናይ 4 ዓመት ትምህርቲ ምስ ከድካ ኣብዚ ስነ ህፃንነቱ ካበይ ስድራ ቤት ይዓብዩ ገለ እዚታት ዕለን ነዞም ተዓዘብትና እሞ ንዓመቑና ክንከይድ። ከምኡ ምባለይ እንታይ እቲ ኣብ ባህልና ማለት እዩ። ብኸምዚ ዝዓበየ ሰብ ዋጋ ትኸፍሎ ኣሎ። ከማን እታ ዘዕለልካኒ እታ ናይ ስድራ ቤት ኣቋፃፅራ ንዖም ክንመስል ንደሊ ገለ ነርና ማለት እዩ። ዘሎ ወለዶ ተሪኢኻዮ ኣይኮነን እቲ ምዕባዩ ዘሎ ሓዉ ከምኡ ክርኢ ነቲ ወላዲኡ ከማን ኣይርእዮን እዩ። ሓንሳብ ሕጂ ንሪኦ ዘለና ኣብ ስደት ኣንፈቱ ዘጥፍአ መንእሰይ ትርኢ ማለት እዩ። ድሕሪኡ እውን ተስፋ ክኾኑ ዝኽእሉ ብዙሓት ንደቡብ ኣፍሪቃ ዝኸዱ ንኻልኣይ ዲግሪ ክመሃሩ ዝኸዱ ሰባት ነይሮም። ዳሕራይ እውን ዋላ ካብ ዩኒቨርሲቲ ዝነበረ ስታፍ ናብኡ እንተገዓዘ እቲ ኣሰራርሓ ከምቲ ዝነበረ ኣይኮነን። ኩሉ እቲ ዝነበረ ታሽሙ ተቀያይሩ እዩ ጸኒሑ። ኣብቲ ካብ ቀደም ዝጸንሐ ተዋህለለ ፍልጠትን ተዋህለለ መሳርሒታትን ጸኒሑ እዩ። ንሃገር ዘድልያ ሞያታት እያ ተፍሪ ነይራ። ነብሶም ንፋሚሊ ናቶም ክኽእሉ ይኽእሉ እዮም። እዚ ሰለስተ ስራሕ እዩ። ሓኪም ካብ ከሰላ ወይ ካብ ገዳርፍ እንድሕር ኣምፂኻ ሓደ ክንደይ ገንዘብ ሂብካዮ ክመፅእ ይኽእል እዩ። ሕማቅ ግዜ እዩ ዘሎ ብሱዳን ኤኒወይ። ምሁር ዲኻ ዋላ ምሁር ኣይኮንካን ገንዘብ የድልየካ እዩ። ንሓደ ሓኪም እንድሕር ኣምፂኻ ብኡ ሰሪሑ ኤኒወይ ሓኪም ይመፆም ኣሎ። ነርስን ኣሲስተንት ኣይኮነን ዝመፆም ዘሎ። እቲኣ ናይ ሕርሻ ፕሮጀክት ድማ ሓንቲ ተላዊት ዲቨሎፕመንት ኦርጋናይዜሽን ትበሃል፣ ምስኣቶም ክንሰማማዕ ኢና። እዚኣቶም ኣብ ካልእ ቦታ ደቂ ሱዳን እዮም ንሳቶም ከማን ኣብ ዳርፉር ሓጊዞም ኣለዉ ኣንስቲ፣ ኣብ ናይ ከሰላ ቦታ ከማን ሓጊዞም ኣለዉ ኣንስቲ። ኣብ ሕርሻ እትዮመን ንሳተን ባዕለን ሓሪሰን እቲ እቶት ፍርቁ ሸጥኦ፣ ፍርቁ ንዓተን በልዖ። እንታይ ዓይነት እንታይ ዝበሃል ሕርሻ ክትገብር ትኽእል። እንታይ ድንሽ ክትዘርእ ትኽእል። ድንሽ የጽግብ እዩ ኣለዎ እንታይ ዝበሃል ብዙሕ ኒውትሪሽን፣ ፉል ኒውትሪሽን ብዙሕ ኣለዎ። በዓል ስርናይ፣ እዚ ከምዚኢታት መሸላ ገለ መለ እንድሕር ቢልካ ክጸንሕ ይኽእል እዩ። ነዊሕ ግዜ ክትዓወሮ ትኽእል ኢኻ። ኣቐሚጥካስ ክትጥቀመሉ ክትጥቀመሉ ትኽእል ኢኻ። ከምዚኢታት እዚኣቶም እዚኦም፣ እዚ ፕሮጀክት እዚ ኣብ ፕላን ኖርወይ ዝበሃሉ ኣለዉ ሓንቲ ኦርጋናይዜሽን፣ ሴቭ ዘ ቺልድረን፣ እዚኦም ተለዊት ዝብለካ ዘለኹ ፈቲኖሞ ሱክሰስ ረኺቦም እዮም። ንምንታይ ሓደ ፕሮጀክት ተገበረ ዘይ ኮፒ ዘይንገብር ንሕና? እዚኦም ተለዊት ዲቨሎፕመንት ኦርጋናይዜሽን ምስ FN ይሰማምዑ እዮም። ንሳቶም ክንሕግዘኩም ኢና ኢሎምና ኣለዉ። ምስኣቶም ክንሰማማዕ ኢና። እዚኣ ሓንቲ ፕሮጀክት ኣላቶም። ኣብዚ ሽዱሽተ ሸውዓተ ሸሞንተ ኣንስቲ እንድሕር ኣስሪሕካ ክንደይ ኮይንና ኣለና ሕጂ? 11 ኣንስቲ ገንዘብ ረኽባ ኣለዋ። ዳሓይ ኢደ ጥበብ ድማ ርኢናየን ኢና። ብዙሓት ካብኣተን ንፉዓት እየን ኢደ ጥበብ። ንምንታይ እንታይ ዝበሃል ዙርያ ደይሰፍያ? ንምንታይ ክዳውንቲ ደይሰፍያ? This is እንታይ ዝበሃል ቢዝነስ ፕላን። እዚ እንታይ ዝበሃል ኣይኮነን፣ ሓገዝ ንለመንቲ ትተኽበሎም ኣይኮንካን ዘለኻ፣ ቢዝነስ ፕላን ኢኻ ትኾን ዘለኻ። ነብሶም ተኽኢሎም በብቁርብተይ ንሕና ነብስና ክንስሕብ ንኽእል ኢና። ዝረኣየክን ነገርሲ ኣሎ እዩ። ያ። ድሕሪ እዚ መሰረታዊ ነገር ተገይሩ ብድሕሪኡ ነብሶም ተኽኢሎም ሲ ካብኡ ንላዕሊ እውን ከም ዝትብልዮ ዘለኺ ሎሚ ናይ ኦንላይን ግዜ እዩ። እሶም ዝሰፈይዎ ብመንገድኽን ገይሮም ኣብ ዌብሳይት ጌርካ ሲ ሸጥካ ሲ ኢንካም ክረኽቡ እዮም ዝኽእሉ እየ ክትብለኒ ዘለኺ። ያ ሓቅኻ እያ። ስለዚ ኣብዚ ርእይቶ ኣለኪ ድዩ? ኣብዚ ክነዕልሎ ዝጸናሕና ኣበባ ቅድሚ ናብ ካልእ ምስጋረይ። ማለት ዝበለት ረጃ ሕጂ ብዓረብ ክብሎ ዶ ኣለኹ ኣነ እሞ። ኦኬ، عشان كلمي بالعربي. نتكلم بعربي الزاربو. أنا حابة أشرحه إنه هو مثلا المركز الصحي هو في حد ذاته هو واحد من المشاريع، هو ما هو المشروع الأساسي. احنا عارفين إنه مستشفى أو مركز صحي كمساعدة، هو مساعدة للأخوان الإريتريين الموجودين في المعسكر، هو ما حيقدر يجيب لهم دخل كتير، ما حيقدر حتى الناس اللي يشتغلوا فيه ما حيكونوا كمية كتيرة. في ممرضين هناك، الفكرة هي إن هم الناس في المعسكر هم يشتغلوا في المركز الصحي إن شاء الله من إبريل. احنا ادونا الأرض حتى حاليا، والأرض هي موجودة، المستشفى القديمة المدينة لهم، المستشفى الموجودة القديمة قصدي، هي موجودة في مكان شوية بعيد من المعسكر. بس الأرض اللي ادونا لها هسه الحكومة السودانية بنبني فيها المركز الصحي هي جنب المعسكر. الحلم كبير جدا، بس الحلم ممكن يتحقق إن شاء الله لو الناس صدقت إنه ممكن يتحقق. فده الشيء أنا حابة أطرحه على المشاريع الثلاثة اللي إحنا حنتكلم فيها أو اللي إحنا حنعملها إن شاء الله بإذن الله. شكرا. እንታይ ክብል ደልየ፣ ናብቲ መደምደምታ ክንከይድ፣ እቲ ግዜ ከምቲ ትፈልጥዮ እዩ። እምበር ውዒልካ ትሓድረሉ ዕላል እዩ። ግን እኹል ሓበሬታ ኣነ ረኺበ ማለት እዩ። ከም ሰብ ኣበየናይ ደረጃ ሰብ እየ ኢለ ንነብሰይ ዝፅዋዕ ከም ዜጋ ማለት እዩ። ንሳቶም ከ ኣበይ ይነብሩ ኣለዉ? ሓበሬታ ስለ ዝረኸብኩ፣ እቲ ካልእ ሰብ እውን ዝሰምዕ ዘሎ ሓበሬታ ረኺቡ ኣሎ ኢለ እየ ዝኣምን። ናብቲ መደምደምታ ክኸይድ፣ እዚ ኩሉ ብናይ ከም ዝተረድአኒ ክትዕልኦ ጽናሕክን ብናይ ተበግሶ ክልቲአኽን ካብ ጁባኽን ኣብ ኖርወይ ስለ ዝፈልጦ እቲ ዓዲ ኣብ ደገ ኾንካ ቁሪ ኬክ ትሸይጥ፣ ሓደ ኖርዌጃዊ 50 ህበካ፣ ገለ ብከምኡ ኢኽን ክትከዳ ጸኒሕክን። ነዚ ትሓስብኦ ዘለኽን ዕላማ ቅዱስ ዕላማ እዩ፣ ዓቢ ዕላማ እዩ። ንዕኡ ንክተተግብር ግን ገንዘብ ኣድልየካ እዩ። ገንዘብ ተዝህልወክን ኣይምመጻኽንን ኣብዚ ምስ ተዛረብክን ርዱእ ነገር እዩ። ኣነ እውን ተዝህልወኒ ኩሉ ምሃብኩኽን። ሕጂ ስለ ዘይብልና ኢና መስለኒ ክንዕልል መጺና። ስለዚ እቲ ፕሮጀክት ንክወስደልክን ክንደይ ገንዘብ እዩ ዘድልየክን? ኔክስት ፕላን ናትክን እንታይ እዩ? ንገራን እሞ ናብቲ መወዳእታ። ያ፣ ከም ዝበልካዮ መጀመርታ ብኬክ ምሻጥ ከምኡታት ኢና። ዳሕራይ ኢቨንትስ ጌርና ፌስታ ክንፍለጥ ምእንቲ ከም ነርስስ ፎር ሬፊጂስ መን ኢና ንሕና ኢና ክንፍለጥ ምእንቲ ኢቨንት ሰብ ዓዲምና መሳርሕትና መጀመርታ መንግስቲ ንፅውዖም ክፈልጡና ምእንቲ ሰብ ዶኔሽን ክበና። እቲያ መጀመርታ ፕሮጀክት ናትና እቲያ ክሊኒክ ክንገብር ኣለና። እሳ ሓደ ብውሑድ ሲ 35,000 ዶላር ክወስደልና እዩ እታ ናይ መጀመርታ። እታ ናይ መጀመርታ። ብኣ ክንጅምር ኣለና ቅድም። ሕጂ ኦልሬዲ ኣኪብና ኣለና ቁርብተይ ገንዘብ። ግን ስቲል ኣለና መንገዲ ንኸዶ ስጋብ ንእክቦ። ንኩሉ ሰብ ንነግር ኣለና። ሆም ሳይት ገ ከፊትና ኣለና። ፌስቡክ ኣለና፣ ኢንስታግራም ኣለና። ንፍትን ኣለና እንታይ ዝበሃል ማርኬቲንግ ክንገብራ እዚኣ ናትና ሰብ ያ፣ ሰብ ክሕግዘና። እቲኣ ክሊኒክ ንክንሰርሓ እቲ ፕሮጀክት ቁፅሪ 2 ቁፅሪ 3 ንክንገብሮ ዶኔሽን ናይ ሰብ የድልየና እዩ። ሶ ሰብ እንድሕር ሓጊዙና ሓንቲ ንዓና 10 ክሮና፣ 1 ዶላር ንዓና ፅቡቅ ኣኽለና እዩ። ንምንታይ ኣብ ወርሒ ሓደ 10 ዶላር ወይ 5 ዶላር ሰብ ተሂቡ ምሽ ኣብ ክሊኒክ ኣብ ኡም ጉርጉር ኣብ ካልእ ክንስርሕ ንኽእል ኢና። ናሕናትና ሕልምና ካሲ እዩ እንታይ ይበሃል። ሕጂ መጀመርታ ኣብ እዚኦም እቶም ከፊእዎም ዘሎ ኣሕዋትና ንጅምር። ኣሶ እዚ ኩሉ እንታይ ዝበሃል እዩ፣ ኣብ ኢድና ኣይኮነን፣ ረቢ ተይልዎ እዩ። ግን መጀመርታ ነዚኦም ኣብ ሱዳን ዘለዉ፣ ድሓይ እዞም ኣብ ኢትዮጵያ ዘለዉ ኣሕዋትና ተደርብዮም ዘለዉ ንዓኣቶም ተሓጊዝና ድሓይ ናብ ካልኦት ንኸይድ ከማን። ሶ ንሕና ካብ ኩሉ ሰብ ተፀበይቲ ኢና ማለት ሰብ ክሕግዘና ኣለዎ። ክንሸይጥ ንኽእል ኢና 100,000 ኬክ ግን ኣይኣክልን እዩ መሸ ያ። ሶ ካባኻትኩም ንስኹም ትርእዩ ዘለኹም ንክሕግዙና ምንቲ እቲ ፕሮጀክት ክንገብሮ ሰብ ነብሱ ክኽእል፣ ሰብ ካብ ለማኒ ምዃን ክነውፅኦ፣ ካብ ጥሜት ክነውፅኦ፣ ክነፅግቦ ኣይኮናን በስ ክነውፅኦ ካብ ጥሜት ኤኒወይ። ነታ ዘላቶ ሲ ንእሽተይ። ያ፣ ንሳቶም ሓቲትናዮም ኢና እንታይ ትደልዩ ምስ በልናዮም ኢሎም ነብስና ክእሉና። ንሕና ገንዘብ ፀፀኒሕኩም ክትሰዱልና ሕማም ገለ ክመፅእ ከሎ ዳሕራይ ትርስዑና ኣይንደሊና፣ ገለ ነገር ንሕና ሞያ ንኽእሎ ሃቡና ኢሎም። ከምዚ ድብል ህዝቢ ኩሩዕ ህዝቢ ማለት እዩ። እዚ የኹርዓኒ እዩ ከምዚ ኢሎም ትዛረቡ። ኣበባ ኣብዚኣ እንታይ ኣላትኪ? ብዓረብ ስለ ትዛረብ እሰይ ምናልባት ነቶም ናይ ዓረብ ዝሰምዑ ምእንታን ክትነግርለይ። እወ፣ ማለት ሲ ዜሩ ዜሩ እዚ ኩሉ ንዕልሎ ዘለና ገንዘብ እዩ፣ ኖ? ነቲ ክልቲኤኽን ኬክ እንዳሸጥክን ገለ እንዳገበርክን በቲ እሳ ዝነገረትኒ እውን ምስ መንግስቲ ምስ ውልቀ ሰባት እንዳተራኸብክን ቁሩብ ገንዘብ ኣኪብክን፣ ግን እቲ ዘድልየክን ዘሎ ሰብ 35,000 ዶላር መበገሲ ኮይኑ ካልኣይ ፕሮጀክት ከዓኒ ተሰሊጡ ብድሕሪኡ እውን ረቢ ተይልዎ ንኩሉ ሰብ ክትሕግዛሉ ትኽእላ መንገዲ ኢላትኒ እሞ ናትኪ ርእይቶ ኣብዚ እንታይ እዩ? ኦኬ። هو التبرعات، نحن حاليا لحد هسه، لحد الفترة الحالية دي ما في أي جهة داعمة للمشاريع هذه. مشاريع، نحن عملنا كذا احتفال أو كذا، بعنا كيك، بعنا أكل، بعنا أشياء، وقدرنا نجمع مبلغ لا بأس به أعتبره أنا. المشروع الأول هو حيكلف، المشروع بتاع مركز صحي حيكلف حوالي 35,000 دولار تقريبا. فعشان نقدر نحن نجمع المبلغ، هو مبلغ كبير جدا. فهو تبرعات من ناس جات، وفي نفس الوقت زي ما قلت أنا، نحن بعنا أشياء، عملنا احتفالات، قدمنا دعوة للناس بحيث إن هم حتى نتعرف يعني بين الناس. بس ما في جهة داعمة، ما في حكومة داعمة، لأن حتى الحكومة النرويجية عشان نحن نقدم طلب إنه مثلا تدعمنا، في البداية هو ما سهل جدا، إنه مثلا هم عندهم شروط كثيرة جدا جدا عشان ممكن هم يدعمونا أو حتى يفكروا يدعمونا. وبعدين غير كده هم بيطلعوا الدعم بتاعهم بيطلع كله بعد فترة لجهة معينة، والجهة اللي بتربح الموضوع ده هي ممكن تاخد. እሞ ናብቲ ኣነስ ክስታይ ሕማቕ ተሰሚዕኒ ናይ ብልበይ ይስምዓካ ምስ ተኸዲንካ ብዙሕ ነገር ሰብ ዝበልዖ ስኢኑ 10 ኮሮና ማስቲካ ኣይተግዝአካን እያ ኣብ ኖርወይ ማለት እዩ። ሳናቲም እዩ ስቕ ኢሉ ዝጉሕፎ ሰብ ማለት እዩ። ብዝኾነ እቲ 35,000 ዶላር ኣነ ክመጽእ እዩ ኢለ እየ ዝኣምን። ከምኡ እምነት ኣለኒ። ምኽንያቱ ኣብዚ ግዜ እዚ ብዙሕ ነገር ዝሕገዝ ከም ኤርትራውያን ብዙሕ ኢና ንሕተት። ከም ኤርትራውያን እቲ ብዙሕ ንሕተቶ ግን ውሑድ እዩ እንድሕር ዩኒቲ ጌርና ክንሕግዝ ኢልና ተተበጊስና። እዚ ናይ ካንሰር ዘሎ፣ ናይ ኩሊት ዘጋጥሞም ዘሎ፣ ኣብ ሊብያ ዘለዉ ኣሕዋትና፣ ኣብ ኢትዮጵያ ሕጂ ናይ ቀደም ዝነበሩ ድሕሪ እዚ ሰላም መዓት ንኣሽቱ ቆልዑት ተደርብዮም ብዙሕ ሰብ እዩ ዝድውለለይ ንዓይ። ግን ትገብሮ ነገር የለን ዓቕምኻ ስለ ዝሓጽረካ ከይደቀስካ ትሓድር ማለት እዩ። ግን ኣጋጣሚ ኮይኑ ከም መበገሲ ንስኻትክን ነዚ ድሕሪ ሒዝክኖ እቶም ካልኦት ከኣ ከምዚ ናትክን ኢኒሸቲቭ ወሲዶም ተበግሶ ወሲዶም ከኣ ንናይ ሊብያ ዘለዉ ካልኦት ከኣ ንናይ ኢትዮጵያ ዘለዉ ካልኦት ከኣ እንድሕር ጌርና ሓደ ዓመት ኣይወስደልናን እዩ። ምኽንያቱ ብዙሓት ኢና፣ ኣጋጣሚ ከኣ ጸጋ ኣለና ኣብዚ ደገ በስ ብዙሕ ሰብ ይሰርሕ እዩ። ዊክኤንድ ወፂኡስ ክንደይ የጥፍእ ሰብ ማለት እዩ። ምግቢ ዝበልዖ ድዩ፣ ሽጋራ ዝገዝኦ ድዩ፣ ገለ ዝገዝኦ ድዩ፣ ገለ ዝገዝኦስ መዓት እዩ። ክዳን ንገዛእ ርእሱ ናይ ኒው ይር በይኑ፣ ናይ መርዓ በይኑ። ሕጂ እዚ መርዓ ምስ የተሓሳስበካ እዩ። ክንደይ ይጠፍእ ኣብ ሓደ መርዓ ሰለስተ ዓይነት ክዳን እዩ። ናይ ሓማውቲ ዙርያ፣ ናይ ልዌት ኣሎ፣ ናይ ክዳን ሓበሻ ዶ፣ እዚ ኩሉ ሲ እዩ ዝግበር ማለት እዩ። ከምዚ ዘለና ዓይነት ሕብረተሰብ እንከለና ከምኡ ቀኒስና ነዞም ሕብረተሰብ ናትና ነታ ንመዓልቲ ዝበልዕዋ እሞ ደቀን ዘጥብባሉ መዓልቲ ክመጽእ ቀሊል እዩ እንድሕር ተሓባቢርና ማለት እዩ። ኣብ መደምደምታ ክትብልኦ ትደልያ እንታይ ከም ትደልያ ንገራኒ። የቐንየልና። ንሕና ኣብዚ መፂና ክንዛረብ ንኽእል፣ ናትና መሰጅ ክንህብ፣ እንታይ ዝበሃል ድማ፣ ነጊርና ናትና ሽግር ዘሎ ሰብ፣ እቲኦም ተረሲዖም ዘለዉ ክራይሲስ ኣብ ዓለም፣ ሰብ ካብ ሰብ ዝበልፅ የለን። ኩላህና ሓንቲ ዓይነት ተወሊድና፣ ኩላህና ሓንቲ ዓይነት ክንመውት ኢና። ከም ኣበባ ዝበለቶ እንታይ ዝበሃል፣ ንሕና ሰብ ጥራሕ ኢና ክንሕግዝ ዘለና፣ ፍጥረት ናይ ረቢ ጥራሕ ክንሕግዝ ማለት፣ ኖን ፕሮፊት፣ ኖን ሪሊጅስ፣ ኖን እንታይ ዝበሃል ናይ ሴክሹዋሊቲ፣ ንሰብ ክንሕግዝ ጥራሕ። ሰብ ደኺሙ ዘሎ ንሕግዞ፣ ነብሱ ነኽእሎ፣ ንኸይድ። እንድሕር ከምዚ ተሓጋጊዝና ድማ ብዙሕ ኣብ ፅቡቕ ክንኣቱ ንኽእል ኢና። ኣይ ፊል ኣነ እንታይ ዝበሃል፣ ኣነ ድሓልም ሰብ እየ፣ ፈቱ እየ ክሓልም። ሶ ይሓልም እየ እንታይ ዝበሃል፣ ነዚኦም ሰባት ከፊእዎም ዘሎ ነብሶም ክኽእሉ። ሽዑ እንድሕር ክኢሎም ሕማቅ ከይተሰማዓካ እንታይ ዝበሃል፣ ደገ ከይድካ ትበልዕ። ያ። ኣበባ ኣብዛ ናይ መወዳእታ። في الأخير أنا بس حابة أوجه شكر أول لكم أنتم عشان دعيتونا، وشكرا جزيلا، قدرنا نفتح موضوع ونتكلم فيه. كلمة أخيرة اللي حابة أقولها لكل شخص يسمعني، إنه هو يقدر يعمل تغيير، يقدر يساهم في التغيير، ويقدر يساعد، يقدر يعمل، يقدر يساهم في الشيء ده، بس لازم يفكر هو كيف يقدر. ما ضروري يكون مبلغ أو حتى كبير، أو حتى هو، حتى ممكن فكرة ممكن تساهم أو تساعد. لو في أي فكرة أو أي شخص بيسمعنا حاليا أنا ورجاء، لو آمن بالشيء اللي قاعد نعمله وصدق إنه ممكن نحن نعمل تغيير، لو حاب يساعدنا بفكرة، لو حاب يساعدنا بأي شيء يقدر يساعد فيه، يا ريت يحاول يتصل بينا أو نحن موجودين، فيتكلم معانا وممكن نحن نسمعه ويقدر. وكل شخص، أنا حابة كل شخص يفكر، بس يفكر تفكير أنا ممكن كيف أقدر أساعد الناس دي. شكرا جزيلا. ነገር ጥራሕ ዘኪራትኒ ኣበባ። እንድሕር ይኽእሉ ኮይኖም ኩሉ ሰብ www.nursesforrefugees.no ድሕሪ ኣትዮም ኣብኡ ኣሎ እንታይ ዝበሃል be a member እያ፣ መንበር ኩኑ ምሳና፣ ስደዱልና ናትኩም ሽምኩም ትደልዩ ድሕር ኮንኩም ትሕጉዝና፣ ኢንፎርሜሽን እንተለኩም ክትቡና ሃቡና ኢኹም ንደሊ ኢና። ኣብኡ ብዓረብ፣ ብእንግሊሽ፣ ብጀርመን፣ ብኖሽክ እያ እቲኣ ዌብሳይት። ንሰርሕ ኣለና ብትግርኛ። ኣነን ኣበባን ኣይንኽእሎን ስለ ዝኾንና ትግርኛ ጽቡቅ ጌርና ኣይገበርናዮን ኣለና፣ በስ ክንገብሮ ኢና ብትግርኛ ከማን እዩ እንሻላ። ስለዚ ንሕና እውን ብልቢ ኢና ነመስግነክን። ንምንታይ ኢና እቲ ነመስግነክን ማለት ሲ እስኺ ሰሪሕክዮ፣ ኣበባ ሰሪሓቶ ማለት ናተይ ቦታ እዩ ሰሪሕክንኦ ማለት ኮይኑ እዩ ዝስምዐኒ። ኣትሊስት ክሳብ ዓሻ ዝኾንኩ ኣነ ሰብ ኣበይ ኣሎ ዘይፈልጥ ማለት እዩ። ድሕሪ ሰብ ካበይ ኣሎ ዘይትፈልጥ እስኻ ኣብ ካልእ ትምታዕ ኣብ ኣዱንያ እንድሕር ኣለኻ የለኻን ማለት እዩ፣ ዓሻ እዩ ማለት እዩ። ስለዚ ንጽቡቕ ንሰብ ኢልክን ምሕጋዝክን ዝኾነ ከምቲ ዘዕለልክዮ ሃይማኖት ብዘየገድስ፣ ዓሌቶም ብዘየገድስ፣ ዘለዎ ቦታ ብዘየገድስ ንዕኡ ኢልክን ተበጊስክን ብምሕጋዝክን ኣድናቒኽን እየ። በዚ ኣጋጣሚ ኣብ ህይወትክን ኩሉ ነገር ጽቡቕ ይምነየልክን ንኽልቲኤኽን ማለት እዩ። ብድሕሪኡ እውን ነቲ ፕሮጀክት ናትክን ሳክሰስ ኮይኑ ክሪኦ ከዓኒ ተስፋ ይገብር ማለት እዩ። ሎማዓንቲ ሓባይብና ካብቲ ናይ ቅድሚ ሕጂ ዝተፈለየ ዕላል እዩ። መብዛሕትኡ ግዜ ንሕና ዋላ ኣብቲ እነምፅኦም ኣጋይሽና ዝሰርሑ ዝተረስዑ እዮም። ሕጂ እውን ተመሳሳሊ ማለት እዩ። በዚ ኣጋጣሚ ኣነ መልእኽቲ ኣመሓላሊፈ ይፈልጥን እየ፣ ሎማዓንቲ ግን ከመሓላልፈልኩም። ኣብዚ ደገ ንነዊሕ ግዜ ተቐሚጠ ብዙሕ ነገር ከዓኒ ተሞኪረን ሰሚዐን እየ። እቲ ዝበዝሐ ግዜና እነጥፍኦ ንሕና ክንፋጋእ ውር ክንበሃሃል፣ ኣብዚ ሱዳን ዘለዉ፣ ኣብ ኢትዮጵያ ዘለዉ፣ ኣብ ሊብያ ዘለዉ፣ ኣብ ቱኒዝያ ዘለዉ፣ ኣብ የመን፣ ኣብ ኩሉ ዘለዉ ከብዶም ይፍጋእ ኣሎ። ማስ ንእስነቶም ይውዳእ ኣሎ። ናታትና ምፍልላይ ዝፈጠሮ ካልእ ሳዕቤን ይመጽእ ኣሎ እሞ፣ እቲ ፍልልይና ከም ዘለዎ ኮይኑ ነቶም ዜጋታት ናትና ክንሕግዞም እቲ ዝሓሸ። ምኽንያቱ እስኻ ኣነ ኤርትራውያን ኢና ኢልና ደው ኢልና ክንከይድ እንድሕር ኮይንና፣ ኤርትራዊ እንድሕር ጠሚ ኣሎ ኮይኑ፣ እቲ ኤርትራውያን ኢና ንብሎ ዘለና ቋንቋ ንጥቀመሉ መስሓቕ ጥራይ እዩ ዝኸውን። ስለዚ በብዓቕምኹም ካብ 1 ክሮና ክሳብ 100 ክሮና ክትሕግዙ ኣነ ክጅምረልኩም እየ። ኣነ ናትኩም ኣባል ኮይነ ኣለኹ ካብ ሎማዓንቲ ብዓቕመይ ማለት እዩ። ካልእ በዚ ኣጋጣሚ በዞም ምሳና ኢንተርቪው ዝገበርኩም ይኹኑ ኣብቲ ስነ ጥበብ ዓለም ዘለኹም ንዓይ ኣዕሩኽተይ ብቐረባ ንራኸብ። ነዚ እውን ናይ ሓባር ተበጊስና ገለ ነገር ክንሕግዘን፣ ኣነ በይነይ ዝገብሮ ነገር የለን። በዚ ነዚ ሰሚዕኹም እንታይ ክንገብር ንኽእል፣ ብኸመይ መንገዲ ገንዘብ ኣምፂና ንዕአን ይኹን ነቶም ካልኦት ከዓ ከምቲ ቅድሚ ሕጂ ንገብሮ ንኣዕሩኽትና ይኹን ንካንሰር ዝሓመሙ ይኹን ንኩሊት ዝሓመሙ ዝተፈላለየ ዝሓገዝናዮ ንዓኣተን እውን ክንሕግዘን እሞ ኣትሊስት ንሕና እቲ ንበልዖ ሰላም ክበና ማለት እዩ። ንዝቕጽል ካልእ ጋሻ ሒዘልኩም ክሳብ ዝመጽእ ሰሰናይ እየ ዝምነየልኩም። ጽቡቕ ዕድል። شكرا.